እንቋዕ ናብዚ ኣዝዩ፣ እንቋዕ ናብዚ ረዚን ዕለት መዓልቲ ሰማእታት ብሰላም ኣብጽሓና። ብምቕጻል፣ እዚ ረዚን በዓል መዓልቲ ሰማእታትና ኣብ ዓመት ዓመት ብደረጃ ሃገር ኣብ ውሽጥን ወጻእን ዝካየድ እኳ እንተኾነ፣ ንሕና ተቐማጦ ሊዮንን ከባቢኣን ግን ከም ዜጋታት ኤርትራውያን መጠን ንነዊሕ ዓመታት ነዚ ረዚን በዓል መዓልቲ ሰማእታትና ከምዚ ኢልና ብሓባር ተጠርኒፍና ከነብዕሎ ኣይጸናሕናን። ካብ ሕጂ ንደሓር ግን ነዚ ረዚን ዕለት መዓልቲ ሰማእታትና ዓመት ዓመት ካብዚ ዘለናዮ ንላዕሊ ዕጽፊ ሓቢርና ከነብዕሎ ሓላፍነት ናይ ኩልና እዩ። ምኽንያቱ ኣሽሓት ኣሕዋትናን ኣሓትናን ንስለኦም ስለ ንስለ ኤርትራን ህዝባን ከም ሽምዓ ዝመኸኹ ሰማእታትና ኩሉ ግዜ እኳ ኣብ ልብና እንተኮነ፣ እዛ ሓንቲ ግዜ ኣብ ዓመት ትበዓል መዓልቲ ሰማእታትና ግን ድኻምናን ግዜናን ከይጸብጸብና ክንዝክሮም ናይ ነፍሲ ወከፍ ኤርትራዊ ሓላፍነት እዩ። ከምኡ ድማ ብሕልናን ብዓቕምን ኣብ ጎኒ ስድራ ቤቶምን ደቆምን ኮይንና ንወለዶምን ከም ወለድና ንደቆም ከም ደቅና ክንሕብሕቦም ናይ ኩሉ ዜጋ ሓላፍነት እዩ። ክብርን ዝኽርን ነቶም ምእንቲ ናጽነት ልኡላውነት ሃገር ኤርትራ በጃ ዝሓለፉ ጀጋኑ ሰማእታትና። ዓወት ንሓፋሽ! ብምቕጻል ድማ፣ ነዛ መዓልቲ እዚኣ ረዚን ክገብራ ዘኽኣለና ስውኣትና ስለ ዝሰዋእና ኢና ኩላትና ኣብዚ መጺእና ነኽብራ ዘለና። ብጣዕሚ እዩ ዝስምዓካ። እዛ መዓልቲ እዚኣ ሽምዓ ንውልዓላ ዘይኮነስ ሕድርና ንሕድሰላ፣ ሕድርና ንበላ ግዜ እያ በቃ። ሕጂ ከዓኒ ነቲ ዝነበረ፣ ቅድሚ ሕጂ ዝነበረ ኣብ ኩሉ ውግኣት ድዩ ኣብ ተሳትፎ ዘሕለፉ ኣቦ ዕቑቡ ኣብ መድረኽ ንዕድመኩም ኣለና። ቁሩብ ክተካፍሉና፣ ከመይ ነይሩ፣ ከመይ ሓሊፉ፣ ነዞም መንእሰያት። ነዚ ክቡር ዕለት ከምዚ ኢልና ምእካብና ናይ ብሓቂ ዘሐብን እዩ። ነዊሕ እዋናት ከምዚ ኢልና ንእከብ ኣይኮናን። ልዕሊ ዝኾነ ዘገድስ ዘሐብን ግን ሎሚ ከምዚ ኢልና መንእሰያትና ደቅና ቤቲ ኣሕዋትና ከምዚ ኢልና ተኣኻኺብና ነዚ ክቡር በዓል፣ ነዚ ረዚን በዓል ናይ ስውኣትና ክነብዕል ምምጻእና ዝስምዓና ሓበን ቀሊል ኣይኮነን። ስለዚ ኣነ ኣይተዳለኹን፣ ኣይተዳለኹን፣ ሃንደበት እዩ ሕጂ። ብሓፈሻ ግን ነቲ ዝነበረ ነገር ክትክእል ትኽእል። ነዚ ናይ ዓቕሚ እኳ ታሪኽ ዝግለጽ እንተዘይኮነ፣ ኣነ ግን ብዓቕመይ ቁሩብ ዝነበረ ታሪኽ ንዘንቱ ክፍክር እየ።